ከዕልለኩም እንደ መፅኤ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መፅኤ ናፊቐኩም እንደ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። እሞ ናብ ናይ ሎማዓንቲ መደብ ሒዘኩም ክሰግር። ናይ ያድር ኣለም ቅነ ኸዓ ብኮሮና እንተምለጥኩም ብገለ ተምለጥኩም እሲ ብሰሓቕ ዘይቀተለኩም እዩ ኢልና በቃ። ኣሜሪካውያን ኮይኖም ሰብ ሰንዓ ከዓ እዮም። ንምንታይ እዩ ከምዚ ዓይነት ፍኽራታት ዝፍክር ዘሎ ወዲ ጣባ ቀዲሙ? ብልክዕ TDF ድሮን ተዓጢቑ ኣሎ፣ ፀረ ድሮን ተዓጢቑ ኣሎ። ግን ዓድና ክትውረር እንድሕር ደኣ ኮይና ግን ዋላ ዲክታተር ይኹን ኢሳያስ ኣብ ጎኑ ኢና ዝብሉ እዮም። እንታይ ደኣ ኮንና ንሕና ድምፂ ናይ ትግራይ ኮይንና ውይ ንብል ነበርና። ንሕና ምስ ይግደፍ ሽግር ኣለና እሞ ባዕላ ትፈልጥ ሃገር ባዕሉ ይፈልጥ ባሕሪ የለን። ኣነ ይብለኒ። ባሕረይ ዶ መሬተይ ዶ ባድመይ ዶ ገለ እናበልካ ምቅላስ ግን ዝኾነ ይኹን ኢሳያስ ዝወግእ ዘበለ ምስ ኢና ንኣቱ መወዳእታ ዓድና ንሃንፃ ንቕይራ ዝብሉ ኣለዉ። ወላ ምስ ነጀራ ዓጢቑ ድዩ ነዚ ስልጣን እዚ ክኣልዮ ኣለዎ እዚ መንእሰይ። ኢሳያስ 10 ግዜ ንዓይ ጸላኢ ይኹን ኣብ ግን ህዝበይን ኣብ ሃገረይ ክኸውን እየ። ኣይረሳዕናዮን እኮ ንሕና እኮ ደናቑር ኣይኮንና። እሺ። ትማሊ ተደምረናል። ኢሳያስ ኣቦታትና ኣብ ትሕቲ መሬት ከለዉ ኣብ ኣሕመድ ክዋገ እንተ ኢሉ ኢሳያስ ድማ ንዑ ክተቱ እንድሕር ጸዊዑ ምስ ኣብ ጎኒ ኢሳያስ ዲኻ ትኸውን ዘለኻ ብተዘዋዋሪ መንገዲ። ኢሳያስ እንተ ደኣ ንልኡላውነትና ኤርትራ ክከላኸል ኢሉ ጸገም የብለይን፣ ኣብ ጎኑ ክኸውን ይኽእል እዩ። ተሪር ዝኾነ ግብረ መልሲ ወይ ከዓ መልእኽቲ። ነዚ ኩላ ምሉ ኣብቲ ናይ ሎማዓንቲ ቪድዮ ሒዘ እየ መፅየ ዘለኹ። ክንዕልለሉ ኢና፣ ክነዋግዓሉ ኢና። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ንስኻትኩም ትገብርዎ ኩሉ ግዜ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ክተባፅሑን ነባራት እንድሕር ደኣ ኮይንኩም ድማ ሃናፂ ርእይቶ ክትፅሕፉለይን ብኽብሪ ይዕድም። ሳንድሮ ሳንድሮ ዝሃበኒ እዩ። ሓቅኻ ኢኻ ብዛዕባ እታ ናይ ኣዴታት ዝበልካዮ ቀደም ቅድሚ 54 ዓመት ኣብ ጎረቤትና ኣስመራ ከለና ይዝክረኒ ማማ ለተብርሃን ዝበሃላ ነይረን። ቆልዑ ኣወዳት ኣብ ገዝአን ዝሓድራ ዳርጋ እቲ ቆልዑ ገዛውቲ ኩሉ ምስአን ይሓድር ነይሩ። ዳርጋ እቲ ገዛውቲ ኩሉስ ምስአን ይሓድር ነይሩ። እታ ዝበልካያ እዚኣስ ሓቂ እያ ኢሉኒ ኣሎ ማለት እዩ፣ ወይ ከዓ ኢላትኒ ኣላ። ሳንድሮ ሳንድሮ ማለት እዩ። እዚኣ ያው ትኽክል እያ፣ ኩላናስ ተጋጥመና ነበረት ነገር እያ። ኩሉስ ይኸይድ ምስአንስ ይሓድር 54 ዓመት። እወ ቅድሚ 54 ዓመት። ኦኬ፣ ገራሚ እዩ ማለት እዩ። መርየም ኑር ሕሴን፣ መዋእል በጀካ ክተት ሰላም ዘይፈልጡ መራሕትታት ነብሶምን ደቆምን ዘይከቱ ህዝብታት ከህልቑ መስጣ ህዝብታት ይውረዶም። ብሰላም ከይድብስዎ መዋእል ዘዝወለዶም ከህልቑ ህዝቦም ብጥሙይ ከብዱ መቕተሊኡ ይሽምትሉ። ኲናት ጀሃነም እዩ። ዝኣኸለ ኣይኣኽሎን። እተን ሃብታማት ዓድታት ኣይከኣልዎን። ማስጣና ይረዶ ኢላ ኣላ ማለት እዩ። ሓቂ እኮ እዩ። ብጣዕሚ ብጣዕሚ ዘገርም ጉዳይ እዩ ማለት እዩ። ኣዝያ ብጣዕሚ ሃናፂ ርእይቶ እያ ትህበኒ መርየም ሓፍተይ ማለት እዩ። ግን ብስሩ እቲ ዝበለቶ ነገር እቶም ጸዓዱሲ ማስጣና ይውረዶም እኳ ጥራሕ ተይኮነ ብስሩ ንሳቶም ንመሳርሒ ኲናት ከም ሓዊ እዮም ዝፈርሕዎ። ተላባዒ ሕማም ከምኡ እዮም ዝፈርሕዎ። ንዓና እዮም ዘደፋፍሩና፣ ኣጆኹም በርትዑ፣ ከኣልዎ፣ ከምዚ ግበሩ ገለ ዝብሉና እምበር ንባዕላቶም ክፈርሕዎ መዓት እዮም። ሓቂ ንዘራረብ ተተባሂሉ ማለት እዩ። ኣነ ኸዓ ዘናደኒ ንሱ እዩ። ንሳቶም ክፈርሕዎ ተለውሲ ንሕና ብፍሉይ ክንደፍረሉ ደፋራት ክንበሃል ባዕላቶም ሰሪሖሞ ንሳቶም ካብዚኦም እቶቶም ዝረኽቡ ንሕና ንምንታይ ምንጪ ናይ እቶት ንኸውን ዝብል እዩ ናተይ ርድኢት። ናብ ናይ ሎማዓንቲ ቪድዮ ኢና ክንሰግር። እሞ ንመስሓቂ ክኾነናሲ እስኪ ናብ ኣያ ድራር ንኺድ። ኣያ ድራርሲ ለምቅነ በቃ ብሒትዎ እዩ ዘሎ፣ ተባሒትዎ እዩ ዘሎ። ሕጂ ኸዓ ሓቂ ድዩስ ሓሶት ኣይፈልጥን። ኤኒወይስ ብምንታይ ኣልዒልዎ ሻላ ንባዕሉ ብጣዕሚ እዩ ዝድነቕ ዘሎ ማለት እዩ። ሻላ እስኪ ምስ ዝሓፍትና ኮይኑስ ጓል ኪሮስ እውን ኣላ። ኣያ ድራር ከደንቐኩም ይብለና ኣሎ፣ ንስማዓዮ። ኣሜሪካዊ ኣብ ሰንዓፈ ዓብየ ኣይኮነ፣ ኣብ ሰንዓፈ ዓብና። እቲ ናብ ጠፈር መጀመርታ ዝኸደ ኣሜሪካዊ ሰንዓፈ ዝዓበየ ይብለና ኣሎ። ሸውዓተ ኢና፣ ሸውዓተ ናብ ሰንዓፈ ዓቢና። ስድራና ኣብ ሰንዓፈ እያ ትቕመጥ ነይራ ቀደም እዩ። እታ ሰንዓፈ ናይ ኤርትራ። ሰንዓፈ ናይ ኤርትራ። እወ፣ ሓደ ምስ ሞትኩ ኣብ ሰንዓፈ ቅበሩኒ ኢልዎም፣ ካብዚ ወሲዶም ሰንዓፈ ቀቢሮም፣ እቲ ሓደ መይቱ እዩ። ሓሙሽተ እዮም እቶም ቆልዑ። ደቂ ሰንዓፈ እዮም? እወ፣ ኣሜሪካውያን ኮይኖም ሰብ ሰንዓፈ ዓብዮም። ዋ! ኣብ ሰንዓፈ ዓብዮም ከመይ ማለት ከ ኣያ ድራር? ኣይተረድአንን። ቀደም ጸዓዱ ንሃይማኖት ክሰብኩ ንመማህራን ኮይኖም ይመጹ ነይሮም። ሕጂ ንመማህራን ኮይኖም ምስ መጹ ወይ ክሰብኩ ኢሎም ንሃይማኖት ምስ መጹ ኣብኡ ይነብሩ፣ ይወልዱ ማለት እዩ ባዕሎም ንባዕሎም። እሺ፣ ዘረባ እቲ ናይ ያያ ድራርስ ንእሽለይ ስሒቕና ኢና ማለት እዩ። ሚስየን እንዲዮም ዝበሃሉ ነበረ፣ ሓቀይ ዶ? ሚስየናውያን ኮይኖም ሲ ይመፁ እሞ ዳሕራይ ከዓ ይሰብኩ፣ የምህሩ። መወዳእቱ ከምኡ ዝበለ እዩ ንኣሜሪካ ከይዱ ናብ ወርሒ ንመጀመርታ ግዜ ናብ ጠፈር ከይዱ ኢሉና ኣያ ድራር በለ። ኣያ ድራር እያ እታ ዘረባ፣ ኣነ ይመሃዝኩዋን። እታ ጉዳይ ናይ ዕጥቂ ድሮንን ናይ ፀረ ድሮንን ዕጥቂ ሲ ወዲ ጣባ ክዛረበላ ዝደልየሉ ምክንያት እንታይ እዩ? ንኩናት ኣይኮነን ከዓ እዩ ዝብሎ። ንምንታይ ዳ እዩ? ፀብሒ ክንሰርሓሉ፣ ማይ ክንኩዕተሉ። እሺ እስኪ። ብልክዕ TDF ድሮን ተዓጢቑ ኣሎ፣ ፀረ ድሮን ተዓጢቑ ኣሎ። ስለዚ እቲ ትግራይ ዘሎ ወታደራዊ ሓይሊ ከምቲ ናይ ቀደም ዘይኮነስ ዝያዳ ቫልዩ ዘለዎ ስትራቴጂካዊ ሓያል ዝኾነ ሰራዊት ይህነፅ ኣሎ ኣብ ትግራይ። እዚ ሰራዊት እዚ ናይ ትግራይ ድህነፅ ድማ ምስ ማንም ሓይሊ ኩናት ገለ ንምውላዕ ዘይኮነ መፃኢ ዕድል ናይ ትግራይ ዝውስን ሰራዊት እዩ። መፃኢ ትግራይ ዝውስን ሰራዊት እዩ ማለት እዩ። ኣብ መፃኢ ትግራይ ብዙሕ ኮንሰፕት ኣለዉ፣ ብዙሕ ሓሳባት ኣለዉ። ብወገን ኢትዮጵያ ኣለዉ፣ ብወገን ኤርትራ ኣለዉ፣ ብወገን ኣምሓራ፣ ብወገን ዓፋር ዝለዓል ሕቶታት ኣለዉ። እዚ ሕቶ እዚ በብመድረኹ ዝምለስ ሕቶ እዩ። ግን እቲ ዝዓበየ ነጥቢ ንዓና እንታይ እዩ? ኣብ ትግራይ ዘሎ TDF ዝበሃል ሓይሊ ካብቲ ናይ ህወሓትን ካልኦትን ሓይሊ ነፃ ኮይኑ እቲ ናይ ምግባር ዓቕሙ ሓይሉ ብዘመናዊ ኣፅዋር ይዕጠቕ ምህላዉ። እዚ እዩ እቲ ዋና ኢምፖርታንት ኢልዎ ንዓና ዘገድሰና ሓይሊ ዝበሎ፣ ዘመናዊ ኣፅዋር ዝዕጠቕ ሓይሊ ስለ ዘሎ እዩ። ነታ መፃኢት ትግራይ ከዓ ውሑስ ንክገብራ፣ ውሑስና ንክህልዎ እዩ ዝብል ዘሎ ማለት እዩ። ሓደ መፃኢት ትግራይ ኣብ ጎደሎ ትግራይ ኣይትረጋገፅን። ካልኣይ መፃኢ ትግራይ ውሑስ ዝገብር ኩለንትናዊ ሰላም ማእኸል ገይሩ ዝሰርሕ ዝኾነ ይኹን ሓይሊ እዩ። እንተዘይኮይኑ ትኽክል እዩ እቲ ዝበልካዮ። ኦኬ፣ ስለ ዝተዓጠቐ ስለ ዝተዓጠቐ ካሊእ ነገር ይመፅእ ማለት ኣይኮነን። ግን ንኩናት ኣይኮነን ንገለ ኣይኮነን ኢልና ንሸፋፍጦ ነገር ክህሉ ኣይብሉን። ንሰላም እንድሕር ደኣ ኮይና ንሰርሕ ዘለና፣ ፅምዶ ንሰላም እንድሕር ደኣ ኮይኑ፣ ንውሕስና ክልቲኤን ዓድታት እንድሕር ደኣ ኮይኑ ዝሰርሕ ዘሎ፣ ከምዚ ተዓጢቕና ኢና ኣይተዓጠቕና እንዶ ከምዚ ንዕንደኳ ፈተና ንዕንደኳ ክንፈትነኩም ዝበሃል ወግዕታት ዘድልዮ ኣይመስለንን። እስኪ ናብዚ ኤርሚያስ ኤሪ 360 ንቐፅል። ከም ሓደ ተቃዋማይ ዋላ እንተኾንኩ ንህግደፍ ምድጋፍን ዘይምድጋፍን ኣይኮነን። ምናልባት በዚ ኣካይዳ እዚ ህዝቢ ኤርትራ እንድሕር ተጠቂሙ ንህግደፍ በዚ መንገዲ ደጊፍካዮ ዝብለኒ ዋላ ይደግፎ፣ ህዝቢ ኤርትራ ይጠቀም ጥራይ። ህግደፍ ደስ ከይብለኒ ወይ ከዓ ንህግደፍ ክቃወም ስለ ዝደለኹ ጥራይ ፅምዶሲ ክቃወማ። ፅምዶ ምቅዋም ማለት ትርጉማ እንታይ ማለት እዩ? ኩናት ይቐፅል ማለት እኮ እዩ። እንታይ ደኣ ኮንና ንሕና ድምፂ ናይ ትግራይ ኮይንና ውይ ንብል ነበርና? ድምፂ ህዝብና ምዃኑ ክፅግመና ክንስከፈሉ። ሰራዊት ኤርትራ ኣብ ትግራይ ብምእታዉ እንድሕር ተቃዊመዮ ሜሮን፣ ሰራዊት ኤርትራ ኣብ ሉዓላውነቱ ኮይኑ ንዝመፅእ ሓይሊ ወይ ከዓ ንኤርትራ ከጥፍእ ንዝደሊ ሓይሊ ክምክት ከሎ ኣብ ጎኑ እየ ክኸውን። ንሕና ምስ ጎረባብቲ ሃገርና ከም ጎረባብቲ ብሰላም ብፍቕሪ ተኸባቢርና ክንከይድ ከም ንደሊ፣ ልኡላውነትና ዝደፍር ከም ዘይንደሊ፣ ናትና ኣይንህብን ዘይናትና ኣይንደልን ዝብል መትከል ከም ዘለና፣ ንሕና ናይ ሰላም ሓይሊ ምዃንና ንኹሉ ከነርእዮን ከነእምኖን ክንክእል ኣለና። ብዙሓት ስነ ጥበባውያን ናይ ኢትዮጵያውያን እንዳወፁ ሕጂ ነቲ ኣጀንዳ ናቶም ክስታይ ይገብሩ ኣለዉ። ማለት ከምዚ ድሕሪ ኣባይሲ ካብዚ ቀፂልና ንቀይሕ ባሕሪ ዶ ገለ እንድሕር ርኢኹሞም ኩሎም ነቲ ናቶም ኣጀንዳ ክስታይ እዮም ዝገብሩ ዘለዉ። ሕጂ ከምኡ ስለ ዝበሉ ንኤርትራ ስግኣት እዮም ወይ ከዓ ንኤርትራ ኣትዮም ከምዚ ገለገለ ዝበሃል ኣይኮነን። ማለት ኤርትራ ነብሳ ክትከላኸል ትኽእል ሃገር እያ ኣብዚ ግዜ እዚ ማለት እዩ። ኖንዶ ሕጂ ደልዲልና ሰዊድና ብዙሕ ነገር ሲ ቀደም ከማን ሲ ከምዚ ወላ ሓንቲ ኣብ ዘይብሉ እዋን ከማን ሲ መኪታ እያ ኤርትራ ማለት እዩ። ኣብ ትሕቲ ዝኾነ ይኹን ኢትዮጵያ ንሃገርና ክትወርር ተባዕ ኮይና፣ ኢሳያስ 10 ግዜ ንዓይ ጸላኢ ይኹን፣ ኣብ ጎኒ ህዝበይን ኣብ ሃገረይን ክኸውን እየ። ኦኬ። ኢሳያስ ክነግረካ፣ ከም ካልኣይ ጸላኢ ንዓይ፣ ቀዳማይ ጸላኢ ግን ክኾን ኣይክእል። ከም ካልኣይ ጸላኢና እምበር ቀዳማይ ጸላኢ ክኾን ኣይክእል እዩ። ምኽንያቱ ሃገር ክትውረር ከላ ተረዲኻኒ፣ ኢሳያስ ነጊረካ። ኢሳያስ ሽግሩ ናይ ሕጊ ቅዋም እዩ፣ ተረዲኻኒ፣ ኮንስቲቱሽን እዩ። እዚ ኸኣ ህዝቢ ሓቶ ህዝቢ ንጹ። ኢትዮጵያ ግን ክትገብጠካ ክትመጽእ ከላ ግን እብለካ ኣለኹ። እዚ ሓንቲ ዓይነይ ናብ ኢሳያስ፣ ሓንቲ ዓይንኻ ንሃገር እያ። ሕጂ ክትፈልጥ ዘለካ፣ ኣነ ነጊርካ፣ ኣብ ትሕቲ ዝኾነ ይኹን ቂምታ ናይ ኢሳያስ ገዲፈ ሃገር ግን ከድሕን እየ። ሃገር ማለት ህዝቢ እዩ። ኣይረሳዕናዮን እኮ፣ ንሕና እኮ ደናቑር ኣይኮንና። እሺ። ትማሊ ተደምረናል። ኢሳያስ ኣቦታትና ኣብ ትሕቲ መሬት ከለዉ፣ ኣብ ኣንደር ከሎ መንእሰይ ኤርትራ፣ ኣብይ ግን ኣብ ላዕሊ ኮይኑ ምስ ኢሳያስ እናረገጸ ክትመርሓና ኢኻ እንካ መፍትሕ ዝሓትት ሰብ ነይሩ ሽዑ። እዛ ፖለቲካ ዲኻ ትብለና ሕጂ እዚ? ጉዳይ ኣይኮነን። ንዓይ ጉዳይ ክኾን ኣይክእልን። ንዓይ ኣነ ወዲ ህዝቢ እየ፣ ብዛዕባ ህዝቢ እየ ዝሓስብ ኣነ። ብዛዕባ ህላውነት ህዝቢ እየ ዝሓስብ እያ። ኦኬ፣ ላግፂ ጌርኩሞ። ስለዚ እንታይ እየ ዝነግረኩም ዘለኹ ኣነ፣ ከይድኩም ኢሳያስ ተኸላኸሉ፣ ንዓና ኣይትረብሹና፣ ኣብዚ ምን ኢና ኣይትበሉና። ዲሞክራስን ፍትሕን የለን። ኣነ ንስኻን ናተይ ናትካን ተራ እዩ። ምሳይ ወሪድካ ተረዲኻኒ፣ ኣነ ንስኻን ተረዲኻኒ፣ ንዲሞክራሲ ንፍትሕን ከዓ ንፅዓር። እታ ሃገር ግን መፅያ ኦረዲ። ነታ ሃገር ዝመፀት ግን ተረዲኻኒ፣ ብፕራይም ሚኒስተር ይኹን፣ ብጀነራላት ይኹን፣ ብሓይሊ ባሕሪ ይኹን፣ ብኢትዮጵያ ኣዋጅ እንዳተኣወጀ፣ ኣዋጅ እንዳተኣወጀ ሲ ንሕና ምስ ህግደፍ ሽግር ኣለና እሞ ባዕላ ትፈልጥ ሃገር ባዕሉ ይፈልጥ ባሕሪ የለን። ኣነ ይብለኒ የለን። ዘበት ንዓ ክነግረካ፣ ሰብ ይትካእ እዩ። ሰብ ጠፊኡ ምሽ ይባል ኣሎ፣ ሰብ ይትካእ እዩ። ወዲ ጋሽ ሕጂ ኣርባዕተ ኣሕዋቱ ተሰዊኦም፣ እሱ እንድሕር ኣሎ ኮይኑ ሽዱሽተ ቆልዓ ክወልድ ይኽእል እዩ። ሰብ ይትካእ እዩ። ዘይትካእ ሃገር እዩ። ሃገር ሓንሳብ ተጠፊኣ ክትትካእ ኣይትኽእልን ኢኻ። ምስ ሓደ ዘድምየካ ዘሎ፣ ዝቐትለካ ዘሎ፣ መሬትካ እናገበተ መጻወቲ ወኻሩ ዝገብሮ ዘሎ ስርዓት ኮንካ፣ ባሕረይ ዶ፣ መሬተይ ዶ፣ ባድመይ ዶ ገለ እናበልካ ምቅላስ ግን ትርጉም ኣልቦ እዩ። ምኽንያቱ ነቲ ጨቂንካ ዘሎ ስርዓት ኢኻ ዕድሚኡ ተናውሕ ዘለኻ እምበር ካልእ ዋላ ሓደ ተምጽኦ ረብሓ የለን። ስለዚ ኣብ ክንዲ ኣብ ክሳብ ኲናት ዝኸፍት ንጸበ እሞ ኲናት ምስ ከፈተ በቃ ኣንጻሩ ክንቃለስ ክንኣቱ ኢና ንኤርትራ ትብል፣ ሕጂ ነቲ መሬት ኤርትራ ገቢቱ ንመንእሰይን ህዝቢ ኤርትራን ትርጉም ኣልቦ ገይርዎ ዘሎ ስርዓት፣ ካብ ዓለም ሸፊኑ ብኮቦርታ ኣደንቂርዎ ዘሎ ስርዓት ኣንጻሩ ተቓሊስካ ቅድም እሞ መሬትካን ባሕርኻን ኣብ ክውንነት ኣብ ጭቡጥ ሓዝ እሞ ባዕልኻ ትውስነላ ኤርትራ፣ ድምጽኻ ትህበላ ኤርትራን ባሕርን ይሃልወካ እሞ ድሕሪኡ ንዕኡ ክሕድግ ዝመጸ ሰብ ከኣ ትቃለሶ ካላሽንካ ኣልዒልካ። ለሰይ ከም ደላይ ፍትሒ እስኪ ንዓኻ ክሓተካ። ሓራይ እስኪ ናይዞም ክልተ ኣሕዋት ስምዕ ቢልና ናይ ባዕልትና ዝኾነ ርእይቶ ክነቕምጥ ኢና። ክልተ ኢኹም ሰሚዕኹም፣ ክልተ ዓርሶም ዝኸኣሉ ሓሳባት ኢና ሰሚዕና። እቲ ሓደ ሓሳብ እንታይ እዩ ዝብል ነይሩ? ንሕና ክንዲ ዝጸላእና ንጽላኣዮ፣ ንፕሬዚደንትና ክንዲ ንዓቕና ንዓቆ፣ ክንዲ ዘሳቀየና ብዘየገድስ፣ ዓድና እንድሕር ኮይኑ ዓዲ እያ ትበልጸና። ዓዲ እንተይሓዝካ መረበት ዝበሃል ነገር ስለ ዘየለ ንዓድና ኢና ንቃለስ። መወዳእታ ኣንጻር ህዝብና ዝመጸ ንቐደም ንቃለሶ ኢና፣ ዳሕራይ ከኣ ንስርዓትና ንቃለሶ ማለት እዩ። ካልኣይ እዩ፣ ካልኣይ ደረጃ እዩ ዝብሉ እዮም። እቶም ቀዳማይ ከኣ ባዕሊ ይከኣሎ ከኣ ሰሚዕኹሞም ኢኹም። ኣነ ዝመስለኒ ማለት እዩ፣ ናይ ባዕለይ እየ ዝዛረብ፣ በቃ እቲ ዝተረደአኒ እየ ዝዛረብ። ክርደአኒ ዝኸኣለ ጉዳይ ግን እንታይ እዩ? ሓደ ሓደ ናይ ንባዕሊ ይከኣሎ ዝኣመሰሉ ሓሳባት ስሕተት ኣለዎም ኢለ እየ ዝግምት። መወዳእታ ኣብ ዓደይ ዘሎ ኣልየ ካብ ካሊእ ዝመፀ እውን ንምእላዩ ቀሊል እዩ ኢሉ ዝገመተስ ከመይ ገይሩ እዩ ማለት? እንድሕር ቀሊል ተኮይኑስ ነቲ ውሽጢ ዓድኻ ዘሎ ዘይተኣልዮ ንቐደም ቀልል ዝበለ ስርዓት እንድሕር ኮይኑሲ ከምኡ ትብሎ ዘለኻ ተኮይኑ ቀሊል እንተኮይኑ እሞ ካሊእ ሓጎፅጎፅ ዘይፈጥር ተኮይኑ፣ ካሊእ ቶፖሎጂ ዘይፈጥር ተኮይኑ፣ ካሊእ ርእዮት ዘይፈጥር ተኮይኑ፣ ካሊእ ስርዓት ዘይቕየር ተኮይኑ፣ ካሊእ ብዙሓት ነገራት ዘይመፁ ተኮይኖምሲ ምቕያሩ ዶ ይምሓሸን ነይሩ ደኣ ንዕኡ ደኣ ዝከኣል ተዝኸውን ነይሩ ዝብል እዩ እቲ ግምተይ። ማለት ኣቐዲምካስ ንዕኡ ዘይትቕይሮ እዩ እቲ ናተይ ርእይቶ ዘለኒ ማለት እዩ። ስለዚ እዞም ከምዚ ዝብሉ ክልቲኦም ሓሳባት ኣድማዕቲ ሓሳባት ኣይኮኑን። ክልቲኦም ኣድማዕቲ ሓሳባት ኣይኮኑን እዩ። ንኣብነት ሓደ ዲክታተር ደጊፈ ኣነ ንህዝበይ እዩ ዝመፅእ ዘሎ ኢለ ኣንፃር ህዝበይ፣ ነቲ ህዝበይ እውን እኮ ንሱ ቫልዩ እንድሕር ደኣ ኣድ ዝገብረሉ እንተልዩ እምበር ዘይገብረሉ እንተልዩ ንዕኡ እውን ክቃለሰ እዩ ዘለኒ። ምንም ዋላ ሓንቲ ዝተፈለየ ነገር የብሉን። እዚስ ዘማጉት እውንስ ኣይነበሮን ነይሩ ማለት እዩ። ላይፍ ስለ ትብለኒ ኣብ ኣሕመድ ክዋገ እንተኢሉ ኢሳያስ ድማ ንዑ ክተቱ እንድሕር ፀዊዑ ኣብ ጎኒ ኢሳያስ ዲኻ ትኸውን ዘለኻ? ብተዘዋዋሪ መንገዲ መሬትካ ንምውሓስ ኣብ ጎኒ ኢሳያስ ዲኻ ትኸውን ዘለኻ? ሕጂ ክልተ ነገር እዩ ኣብዚ ክንምልሶ ዝግባኣና። ኣበይ ትኸውን እዩ? ምስ ኣብይ ኣሕመድ ዲኻ ክትከውን ወይ ምስ ኢሳያስ ኢኻ ክትከውን? ምስ ኣብይ ኣሕመድ ብፍፁም እንደ ዘይከውን፣ ግን ኩሉ ግዜ ኣነ ፀረ ኩናት እየ። ኣነ ዝሓተትኩኻ ኣብ ጎድኒ መን ኢኻ ትኸውን? ኣብ ጎድኒ ኢሳያስ እንደበለኒ ፀገም የለን እኮ። ኣነ ኣብ ጎድኒ ኢሳያስ እየ። ኢሳያስ እንተ ደኣ ንልኡላውነትና ኤርትራ ክከላኸል ኢሉ ፀገም የብለይን፣ ኣብ ጎኑ ክኸውን ይኽእል እዩ። ንልኡላውነት ኤርትራ እንድሕር ክከላኸል ኢሉ ኣነ ጎኑ ዘይኮነሉ ኣብነት የብለይን። ምስኡ ኮንካሲ ምስ ኢትዮጵያ ክትዋጋእ ኢኻ ማለት እዩ። ኖ ኖ፣ ኣነ ክዋጋእ ኣይክእልን እየ፣ ኣብዚ እየ ዘለኹ። ኣንጻር ኢትዮጵያ ግን በቲ ኩሉ ዝከኣለኒ ዘበለ ግን ድምፂ ንሃገረይ ክኸውን እየ። ሓዊሳ ከሎ ኢትዮጵያ ንመን ኢኻ ሕጂ ደው በል ትብሎ ዘለኻ? ዋላ ምስ ሶማል ዓጢቑ ሲ፣ ዋላ ምስ ናይጀርያ ዓጢቑ ድዩ ነዚ ስልጣን እዚ ክኣልዮ ኣለዎ እዚ መንእሰይ? ሽዑ ኢና ንሕና ኤርትራውያን ክንከውን። ናይ ኣቦታትና ኣይኮነን ጅግንነት ናይ ኣቦታትና። ንሕና መንእሰያት እንታይ ክንሰርሕ ኣለና ኢና ንብል። ደድመፅእ ታሪክ፣ ደድመፅእ ታሪክ። እዚ ታሪክ እዚ ናይ ህዝባዊ ግንባር ኣበይ ኣሎ ህዝባዊ ግንባር? ህዝባዊ ግንባር እኮ ተጨውየ 91 እኮ ወዲአ ህዝባዊ ግንባር። ህዝባዊ ግንባር 91 ወዲ እዩ። ህዝባዊ ግንባር ኣብ ትሕቲ ጎደጉድ እዮም ዘለዉ ኣቦታትካ። ንህዝባዊ ግንባር ትከላኸል ተኮይንካ ኣብዚ ህዝባዊ ግንባር ኣብ ትሕቲ ጎደጉድ እዮም ዘለዉ። ኣነ ዝቃለሶ ዘለኹ ሜረትን ህዝብን፣ ሜረት ተዘይብሉ ህዝቢ የለን፣ ህዝቢ እንተዘየሉ ሜረት የለን። ናተይ ዝብሎ ነገር እንተዘይብለይ ኣብ ዝኸድኩ ከይደ ከስተማቕሮ ዝኽእል ናጽነት የብለይ። ኣነ ኣብ ነርወይ ይነብር ኣለኹ። ክሳብ ዓንቀረይ ናጽነት ኣለኒ። ክሳብ ነቲ ሕጊ ኣኽቢረ ዝኸድኩ ንዓይ ዝትንክፍ ኣካል የለን። ካብዚ ንላዕሊ ምቾት የለን። ብዛዕባ ኤርትራ ዝዛረብ ከም ኣርእስቲ ዘልዕል እውን የብለይን። ዝጎደለ ነገር ኣሎ ነጊረካ። ናተይ ዝብላ ሃገር ኣለትኒ። ናተይ ዝብሎ መረበት ኣለኒ፣ ዓዲ ኣለኒ፣ ዓውዲ ኣለኒ፣ ሕብረተሰብ ኣለኒ። ናተይ ዝብሎ ተረዲእካኒ? እዚ ፍርቂ ናጽነተይ ገሚዑኒ ገያሻይ ኮይነ ነብር ኣለኹ። ነርወይ ሂቡኒ ዘሎ ናጽነት ከስተማቕር ኣይከኣልኩን። ተረዲእካኒ? ካብ ባህለይ፣ ካብ ቋንቋይ፣ ካብ ሕብረተሰበይ፣ ካብ ኩሉ ነገር ናተይ ዝብሎ ወፅየ ስደተኛ ዝብል ስም ሒዘ ይቕመጥ ኣለኹ ብዚ። ሎማዓንቲ መንግስቲ ኤርትራ ብኤሪ ቲቪ በታ ሃገራዊት ቻነል ተሪር ዝኾነ ግብረ መልሲ ወይ ከዓ መልእኽቲ ኣመሓላሊፉ ኣሎ። ናብኡ ከብለኩም እዩ። ገበታ ሓሶት ዘይዕብልኾ መትከል። ኣብ ዝሓለፈ ቀረባ ኣዋርሕ ኣንጻር ኤርትራ ጽዑቕን ዝተወደበን ዘመተ ክካየድ ጸኒሑ ኣሎ። ብፖለቲካዊ ጎንፊ ዝተለኽፉን ሕቡእ ኣጀንዳታት ዘለዎምን ተጻባእትን መጋበርያታትን ንኤርትራ ከም ተተናዃሂት ጎረባብታ ኣምሲሎም ጸለሎ ንምቕባእ ክህቅኑ ጸኒሖም ኣለዉ። እዚ ኣካልን መቐጸልታን ናይቲ ናጽነትና ኣብ ንጽምብለሉ፣ ሰማእታትና ብሓበን ኣብ ንዝክረሉ፣ ከምኡ እውን ባሕቲ መስከረም ምጅማር ሓርነታዊ ቃልሲ ኣብ እነብዕለሉ ወቕቲ ዘርእይዎ ባህርያት ኤሪ ኢንፍሉዌንዛ ስለ ዝኾነ ብዙሕ ዘገርም ኣይኮነን። እዚ እዩ ዝብል ማለት እዩ። እቲ ናይ ሎማዓንቲ ቪድዮ ጠቕላልኡ ናብ ክልተ ዋና ሓሳባቱ ኣብ ክልተ ዝተገምዑ መናእሰይ ነናይ ባዕላቶም ርእይቶ ዝሃብሉ፣ ኢሉ እውን እቲ ሪኣክሽን ሲ ኣብኡ ዝተመላለሱሉ እዩ ኢልና ክንዛረብ ንኽእል ኢና ማለት እዩ። ኣብዚ ማእኸል እዚ ኣቲና ኖ ንስኻ ከምዚ ክትውስን ነይሩካ፣ ኖ ከምዚ ክበሃል ነይርዎ ተይኮነስ፣ ምናልባት ናተይ ዝሰማምዓኒ ሓሳብ ምስ ሓዲኦም ኢለ ሳይድ ሒዘ ከጸጉዕ ይኽእል እየ። ተዘይኮይኑ ግን እቲ ዝቐረየ ሓሳብ እዚ እዩ ዝመስል ነይሩ። ንስኻትኩም ድማ ነቲ ሓሳብ ብኸመይ ርኢኹሞ ዝብል ናይ መወዳእታ ሕቶ ኣለኒ። ኣብ ኮሜንት ቦታ ክትጽሕፉለይ ምስ መን እዮም ትኸዱ፣ ትኽክለኛ ሓሳብ ናይ መን እዩ ዝብል ነናይ ባዕልኻትኩም እዩ ዝምልከት ማለት እዩ። ልዋም ቅነ ክኾነልኩም እየ ዝምነ። ጸጽቡቅ የስምዐና። ቻው። ደሓና ቀንዩ ታም። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።